نقتله ናብ ጉድጓድ እንደርብዮ ናብ ነጋዶ ንሽጦ ተባሂሉ በገዛ ኣሕዋቱ ናይ ሞት ፍርዲ ዝተፈረደሉ ምስኪናይ ዕብራዊ መንእሰይ ከመይሉ ካብ ዝማምቆት ቤት ኣቦ ተፈልዩ እዚ ዘይባሃል ፈተና ናይ ስደትን ማእሰርትን ሕሊፉ ካብ ባርነት ናብ ንግስነት ከም ዝበፅሐ ዝገልጽ ታሪክ መጽሓፍ ቅዱስ ንሎም ማዓንቲ ክንርኢና ከምቲ ልሙድ እዚ ናይ እግዚአብሔር ቃል ናብ ብዙሓት ንክበጽሕ ላይክ ሼር እንዳገበርኩም ክትጅምርዎ አባላት ናይ ስድራ ዘይኮንኩም ከዓ ሳብስክራይብ በመግባር አባላትና ክትኮኑ ብትሕትና ንዕድም ሰናይ ምክትታል እዚ ታሪክ ኣብ መበል 2000 ክሳብ 1700 ቅድሚ ልደተ ክርስቶስ ኣቢሉ ይጅመር ያዕቆብ እቲ ድሓር እስራኤል ዝብል ስም ዝተዋህቦ ሰብኣይ ኣብታ ቦታቱ አብርሃምን ይስሐቅን ዘውረስዎ ከነዓን እትበሃል ስፍራ ይነብር ነበረ ንያዕቆብ 12 ደቂ ተወሊዶምሉ ነበሩ ንሳቶም ድማ ሮቤል ስምዖን ሌዊ ይሁዳ ዳን ንፍታሌም አሴር ጋድ ዛብሎን ይሳኮር ዮሴፍ ቢንያም ይባሃሉ ነበሩ ያዕቆብ ዮሴፍን ቢንያምን ካብታ ልዕሊ ኩለን ኣብ ሊዙ ዘፍቅራ ሰበይቱ ራሄል ስለ ዝወለዶም ሓለፋ ኩሎም ይፈትዎም ነበረ ብፍላይ ድማ ዮሴፍ ያዕቆብ ኣብ ግዜ እርጋኑ ስለ ዝወለዶ ምስ ዮሴፍ ፍሉይ ዝኾነ ቅርበት ነብሮ ከምዚ እናበለ ዮሴፍ ኣብ መንጎ ቡኡን ኣሕዋቱን ዓበየ እሞ ወዲ 17 ዓመት ኮተት የመለሰይ ድማ ኾነ ምስ ኣሕዋቱ ናብ መጓሰ ጤለበጊዕ ድማ ክወፍር ጀመረ ኣሕዋቱ ግና ኣቦኦም ኣብ ሊጹ ንዑ ይፈትዎ ብምንባሩ እዚ ነገር እዚ ኣብ ልዕሉ ዓብይ ጽልኢ ከም ዘሕድሩ ገበሮም ኣብታ ዘላታ ተወስኸታ ኮይኑ ድማ ካብ ዕለታት ሓደ መዓልቲ ያዕቆብ ንዮሴፍ ወዱ ኣዝዩ ምዕሩግ በብዙሕ ሕብሪ ዘጌጸ ጽቡቕ ክዳን ገዝኣሉ እሞ ነገር ዮሴፍ ብዓይኒ ኣሕዋቱ ካብ ዝበኣሰ ናብ ዝገደደ ምርሐ በዚ ምኽንያት ድማ ሕማቕ ይሓስብሉ ነበሩ እዚ ኺኣክል ድማ ኩላቶም ተኣኪቦም እንከለዉ ዮሴፍ ሕልሚ ከም ዝሓለመ እቲ ሕልሚ ድማ ኣሕዋቱ ክሰግዱሉ ከም ዝረኣየ ነገሮም እሞ በዚ ጉዳይ እዚ ኣዝዮም ተቆጥዑን ኣባጭውሉ ካብ ዕለት ናብ ዕለት ድማ እናጸልእዎን እናርሐቅዎን መጹ ከምዚ ኢሎም እናነበሩን ከለዉ ሓደ ግዜ ኣሕዋቱ ናብ ሴኬም ትበሃል ቦታ ጥሪቶም ሒዞም ከድሞ ኣብኡ ሓያለ መዓልታት ስለ ዝገበሩ ስንቆም ወዱ ስንቆም ከም ዝወዱ ፈሊጡ ድማ ያዕቆብ ንዮሴፍ ናብ ኣሕዋትካ ኺድሞ ስንቂ ኣብጽሓሎም በሎ ከም ዝተኣዘዞ መሰረት ድማ ዮሴፍ ናብ ኣሕዋቱ ዘለዎ ቦታ መገዲ ጀመረ ዳር ሓያል ጉዕዞ ድማ ናብቲ ቦታ በጽሐ እሞ ድሮ ብቕንዓትን ጽልእን ልቦም ዝዓወረ ኣሕዋቱ ግና ገና ካብ ርሑቕ ይመጽእ ምህላው ፈሊጦም ብልቦም ንኽቐትልዎ ዘተናኸሉ ከምዚ እውን በሉ እምበኣር ተሓላሚ ይመጽእ ኣሎ ንዑ ንቕተሎ ነቦና ድማ ሓደ ርጉም ኣራዊት በሊዕዎ ንብሎ ተባሃሉ ድሕረዚ ሮቤል እቲ በኽሪ ሓውና ምዃኑ ይተርፍን እዩ ደም ኣይነፍስስ እንታይ ደኣ ኣብ ጉድጓድ እንደርብዮ በሎም በዚ ተሰሚዖም ድማ ነቲ ለቢስዎ ዝነበረ ወለል ዝብል ምዕሩግ ቀምሹ ቀንቲቶም ናብ ጉድጓድ ደርበይዎ ዮሴፍ ካብ ማሙቕ ሕኽፍብኡ ካብ ዝማዕረገ ልብሱን ተኣልዩ ኣብ ዓበ ጉድጓድ ንነብሱ ረኸባ ዮሴፍ ኣብ ብዙሕ ፍርሕን ጭንቀትን ተዋሕጠ ድሕሪ ውሱናት ሰዓታት ድማ ኣሕዋቱ ብጥቕኦም ዝሓልፉ ናይ ግብፂ ነጋዶ ስለ ዝረኸቡ ካብ ኣብ ጉድጓድ ዝመውት ናብ ግብፃውያን ነጋዶ ንሽጦ ኢሎም ብ10 ቅርሺ ብሩር ሸጥዎ እዚ ክግበር እንከሎ ሮቤል እቲ በኽሪ ኣይነበረን እዚ ምስ ሰምዐ ድማ ጓሃየ ክዳኑ ቀደደ እቶም ኣሕዋቱ ግን ናይ ክፋእ ክፍኣቶም ወጥጦ ሓሪዶም ነቲ ናይ ዮሴፍ ክዳን ብደም ሓጺቦም ናብ ያዕቆብ ኣቦኦም ወሰድዎ ነዚ ዝረኣየ ያዕቆብ ኣይ ወደይ ሓደ ሕሱም ኣራዊት በልዕዎ ኢሉ ብጓሂ ክዳኑ ቀደደ ምእባድ እውን ዓበየ ኩሎም ኣወዳቱን ኣዋልዶን ከጽናንዕዎ መጹ ንሱ ግን ምጽንናዕ ዓበየ እቲ ካብ ገዙ ወፂኡ ዘይፈልጥ ምስኪን ዮሴፍ ካብቶም ነጋዶ ተሸይጡ ናብ ሓደ ናይ ግብፂ በዓል ስልጣን ጶጢፋር ዝስሙ ሰብኣይ ኣተወ ኣብ ዘይፈልጦ ዓዲ ኮና ድማ ከም ባርያ ኮይኑ ክነብር ጀመረ እግዚአብሔር ምስ ዮሴፍ ስለ ዝነበረ ግና ኩሉ ዝገብሮ ዝቐልዓሉ መንእሰይ ኮነ
እዚ ብጸጋ እግዚአብሔር ዝተመልአ መንእሰይ ብጽፈት ስርሑን ትሕትንኡን መልክዑን ኣብ ዓይኒ ጶጢፋር ከኣቱ ግዜ ኣይወሰደሉን። ጶጢፋር ድማ ኣዝዩ ፈተዎ እሞ ኣብ ልዕሊ ቤቱ ሓላፊ ገበሮ። እግዚአብሔር ድማ ምእንቲ ዮሴፍ ኢሉ ንቤት ጶጢፋር ባረኻ፣ ኩሉ ቤቱ ድማ ብበረኸት መልአ። ከምዚ ኢሉ ዮሴፍ ኣብ ዓዲ ስደት ብሰላም እናነበረ እንከሎ ሓደ ፈተና ካብ ሰበይቲ ጶጢፋር ክመጽኦ ጀመረ። ዮሴፍ ትርኢቱን ቅርጻ ኣካላቱን ኣዝዩ ምልኩዕ ስለ ዝነበረ ከኣቱ ደረቱ ክወጽእ ድሕሪቱን ዳርኣየት ብፍጹም ፍትወት ልባ ቆሰለ። ንዮሴፍ ድማ ናብ ናይ ዝሙት ገደል ክትጽድፎ ኩሉ ግዜ ርድግ ትብል ነበረት። እቲ ጸጋ ኣምላኽ ዝተመልአ መንእሰይ ግን ናብ ሓጢኣት ከኣቱ ፍቓደኛ ኮይኑ ኣይረኸበትኖን። እኳ ደኣ እዛ ሓጢኣት እዚ ኣብ ቅድሚ እግዚአብሔር ክፍጽሞ ኣይከኣለንን ይበላ። በዚ ከይቀበጸት ግን ሓደ መዓልቲ ተጸናጺና ሰባብ ዘይነበረሉ ሰዓት ብኽዳኑ ሒዛ ምሳይ ደቅስ በለቶ። ኩሉ ነገር ሃንደበት ዝኾኖ ዮሴፍ ብቅጽበት ክዳኑ ገዲፍላ ንገዳም ወፀ። ንሳ ድማ ከም ዝሃደመ ፈሊጣ ክዕምፃ ከም ዝመፀ ኣምሲላ ኣወየት እሞ ነተን ኣገልገልታ ድማ ነገረተን። ሓጢኣት ንሓጢኣት ይወልድ ከም ዝበሃል ድማ ጶጢፋር ሰብኣያ ምስ መፀ ዮሴፍ ክዕምፃ ከም ዝፈተነ ብሓሶት ደቂና ናብ ቤት ማእሰርቲ ኣትወቶ። እታ ኣብ ምድሪ ስደት ኮይና ጭልምልም እትብል ዝነበረት ተስፈኡ ድማ ሓደ ኣፉ ጸልመተቶ። ንዮሴፍ ሓታቱ ኮነ ተጣበቕ እኳ እንተዘይነበሮ እታ ኣብ እግዚአብሔር ዝነበረቶ እምነት ግን ከቶ ኣይሓደጋን። ኩሉ ግዜ ድማ ኣብ እግዚአብሔር ይተስፎ ነበረ። ኣብ ውሽጢ ቤት ማእሰርቲ ኮይኑ እውን ብርሃን ንጽህንኡ እየብርህ ነበረ። ኩሉ ዝረኸቦ ድማ ብሕጉስ መንፈስ ይቕበሎ ነበረ። መርኣያ ናይዚ ድማ እቲ ሓለቓ ቤት ማእሰርቲ ኣብ ልዕሊ ኩሎም ሓለቓ ገበሩ። ከምዚ ኢሉ እናነበረ እንከሎ ክልተ ካብ ቤት መንግስቲ ዝተበደሉ ሰባት ናብ ቤት ማሕቡስ መጹ። ዮሴፍ ድማ ከገልግሎም ጀመረ። ሓደ ደይቲ ክልቲኦም ሕልሚ ሓለሙ እሞ ንዮሴፍ ክፈትሓሎም ተማሕፀንዎ። ዮሴፍ ድማ ብመሰረት ሕልሞም እቲ ሓደ ናብ ናይ ቀደም ስርሑ ማለት ኣሰላፍ ወይኒ ከም ዝኸውን ነቲ ሓደ ድማ ንጉስ ድሕሪ 3 መዓልቲ ከም ዝቐትሎ ሓበሮም። ድሕሪ ዘን መዓልታት ድማ ከምኡ ኾነ። እቲ ሓደ ናብ ቤት መንግስቲ፣ እቲ ሓደ ድማ ናብ መቃብር ከዱ። እቲ ናብ ቤት መንግስቲ ዝተመልሰ ግን ንዮሴፍ ረስዖ ደኣ እምበር ከቶ ኣይዘከሮን። መዓልታት ብሰሙናት ሰሙናት ብኣዋርሕ እንዳተተክአ ኣብ ቤት ማእሰርቲ ዓመታት ሓለፈ። ዮሴፍ ግና ብተስፋ ናይ እግዚአብሔር ረድኤት ይጽበ ነበረ። ድሕሪ 2 ዓመት ኣቢሉ ይኸውን ንጉስ ፈርዖን ሓለመ እሞ ኣብ ሙሉእ ቤት መንግስቲ ነቲ ሕልሚ ዝፈትሖ ሰብ ተሳእነ። ኣብ ዝህሞት ድማ እቲ ሕልሙ ዝተፈትሐሉ ኣገልጋሊ ንዮሴፍ ዘከሮ እሞ ሕልሚ ንጉስ ንኽፈትሕ ዮሴፍ ካብ ቤት ማእሰርቲ ወፂኡ ኣብ ቅድሚ ንጉስ ቆመ። ዮሴፍ ድማ ኩሉ ብናይ ሓይሊ እግዚአብሔር ከም ዝኾነ ነገሮም እሞ ናይ ንጉስ ሕልሚ ድማ ፈትሖ። ብመሰረቱ ሕልሙ ድማ ሃገር ግብፂ ቅድም ናይ ጽጋብ 7 ዓመታት ብድሕሪኡ ድማ ኣዝየን ዝኸፍኣ ናይ ጥሜት 7 ዓመታት ከም ዝመጻ ነዚ ንኽሰግሮ ድማ ንጉስ ሓደ ፈላጥን መስተውዓልን ሰብ ኣብ ልዕሊ ምድሪ ግብፂ ክሸይም ከም ዘለዎ ሓበሮ። በዚ ድማ ኣብ ግዜ ጽጋም ካእኽሉ ካብ ኩሉ ሰብ ኣብ ዓበይቲ ማዕኸናት ተኣኪቡ ነተን ናይ ጥሜት ዓመታት ክኽዘን ከም ዝግባእ ኣብ ቤት መንግስቲ ቃሉ ኣስምዐ። ፈርዖንን ሽማምንቱን ድማ በዚ ነገር እዚ ኣዝዮም ተመሰጡን ተገረሙን። ከምዚ እውን በሉ፣ ከምዚ ዝበለ መንፈስ ኣምላኽ ዘለዎ ሰብ ከቶ ኣይረኣናን። እታ እግዚአብሔር ዝመደባ ሰዓት ስለ ዝኣኸለት ድማ ንጉስ ንዮሴፍ ኣብ ልዕሊ ኩሉ ምድሪ ግብፂ ኣብ ትሕቲኡ ገይሩ ኣንገሶ። ንሓንቲ ምልክዕቲ ጎርዞ ድማ ሰበይቱ ክትኮኖ ሃቦ። እቲ ባርያ ስደተኛ ኮይኑ ዝመፀ ሕጂ ግን ኣብ ልዕሊ ኩሉ ምድሪ ግብፂ ንጉስ ኮይኑ ነብሱ ረኸባ። ናይ ትማሊ ባርያ ናይ ሎኒ ንጉስ ድማ ንግብፂ ክመርሓን ከመሓድራን ጀመረ። ከም መሰረት ሕልሚ ንጉስ ድማ ድሕሪ 7 ዓመታት ከቢድ ድርቂ ኾነ። ካብ ዝተፈላለያ ጎረቤት ቦታታት ድማ ሰባት ናብ ቤት መንግስቲ መጺኦም እኽሊ ይወስዱ ነበሩ። ብኸምዚ መንገዲ ኩሉ ህዝቢ ይግልገል ነበረ። ስድራ ቤት ያዕቆብ ድማ ከም ህዝቦም ጥሜት ስለ ዝበርትዖም
ናብ ግብጺ እኽሊ ክሸጡ ያዕቆብ ኣቦኦም ሰደዶሞ ናብ ንግስነት ዮሴፍ ሓዎም መጹ። ነገር ግን ዮሴፍ ደኣ ኣለልዮ እምበር ንሶም ፍጹም ኣይለለይዎን። ከምዚ የለለይዎ ፈሊጡ ድማ ንስኻትኩም ክትስልዩ ዝመጻኹም ልኡኻት ኢኹም፣ ነዚ ተሪፉ ዘሎ ሓውኹም ሒዝኩምዎ ከይመጻኹም ኣይገድፈኩምን እየ በሎም። ድሕሪ ብዙሕ መጎተ ድማ ስምዖን ሓዎም ኣብኡ ተኣስረ። እቶም ዝተረፉ ድማ ነቲ ንእሽተይ ሓዎም ብንያም ከምፁ ኸዱ። ኩሉ ዝኾነ ድማ ነብኡ ነገርዎ እሞ ድሕሪ ሒደት ሰሙናት ንቢንያም ሒዞሞ ናብ ዮሴፍ ከዱ። ገጸ በረኸት እውን ተማልኡሉ። ናብ ቤት መንግስቲ ምስ መጹ ድማ ዮሴፍ ምስኡ ኣብ ናይ ንጉስ ምሳሕ ቀረቦም። እቲ ዝቐተልዎ ሓዎም ዮሴፍ ምዃኑ ድማ ሓበሮም እሞ ብዝተሓዋወሰ ስምዒት ኣይተሓጓስ ኣይሓዘን ተታሒዞም በኸዩ። እግዚአብሔር እዚ ሕማቅ ግዜ ንኸሳግረኩም ኣቐዲሙ ልኢኽኒ በሎም። ካብ ሰዓት ጀሚሮም ድማ ንያዕቆብን ንብዘሎ ጥሪቶምን ኣምፂኦም ኣብ ግብጺ ክነብሩ ጀመሩ። ዝኸበርኩም ተኸታተልቲ ናይ ጽዮን ቲዩብ፣ ዮሴፍ ገና ወዲ 17 ዓመት ከለዩ እዚ ኩሉ ኪኢሉ ካብ ባርነት ናብ ዝርክነት በጺሑ። ንሕና ድማ ዘለና ሽግራትን ጸገማትን ብሓይሊ እግዚአብሔር በዲህና ናብቲ እግዚአብሔር ሓደ መዓልቲ ክበልና እንዳልይዎ ዘሎ ህያብ ነባዕሉ። ኣብኡ ከይበጻሕና እምነትና ከይነጥፍ ድማ ናብ እግዚአብሔር ንጸጋ። እስኪ ንድሕሪት ተመሊስኩም ነቲ ናይ ጥንቲ ወለዶ ሕሰቡ። ኣብ እግዚአብሔር ዝተኣመነ ሰብ እሞ ዝሓፈረ፣ ወይ እውን ህይወቱ ሙሉእ ንእግዚአብሔር ዘኽበሮ እሞ ዝተሓድገ፣ ወይ ከዓ ንእግዚአብሔር ፀዊዑ መልሲ ዝሰኣነሉ ርኢኹም ትፈልጡ። ስለምክታልኩም ኣዝና ነመስግን። ገለን ህይወትኩም ጠቃሚ ዝኾነኩም ምኽሪ ካብዚ ቪድዮ እዚ ወሲድኩም ክትኮኑ ተስፋ ንገብር። ከምዚ ዝኣመሰለ ንህይወት ዝቕይር ናይ መጽሓፍ ቅዱስ ታሪኻት ንኽነምጽእ ናትኩም ምትብዓን ሓገዝን ስለዝድግፈና ላይክ፣ ሼር፣ ሰብስክራይብ እናገበርኩም ነዚ ቻነል ክትሕብይዎ ብትሕትና ንሓትት። ኣብ ዝመጽእ ብኻሊእ ቪድዮ ክሳብ ንረኸብ ሰሰናዩ።